ሕክምናዊ መርመራ ምግባር ኣብ ኩልና ክሰርጽ ዝግብኦ ባህሊ እዩ። ኩሉ ሰብ ሕማም ከይተኸስተ ግቡእ መርመራን ክንክንን ብምርካብ ጥዑይ ህይወት ከሕልፍ ክጽዕር ይግብኦ። መብዛሕትና ሕክምና ምስ ሓመምና ወይ ምስ ተሰነፍና እንኸዶ ኮይኑ እዩ ዝስምዓና። እዚ ግን ግጉይ ኣተሓሳስባ እዩ። ኩነታት ጥዕናኻ እንተወሓደ ኣብ ዓመት ሓንሳብ ምሉእ መርመራ ምክያድን ምስ ክኢላ ሓኪም እኹል ምምይያጥ ምግባርን ክትፈልጥ ይግባእ። ዓመታዊ ዝግበር ሕክምናዊ መርመራ ጸገማት ከይመጹ ኣብ ምፍዋስን ከቢድ ሳዕቤናቶም ብኣጋ ኣብ ምእላይን ኣማራጺ ዘይብሉ ኮይኑ ንረኽቦ። ኣቐዲምካ ስታይ ምግባር ቀዳማዊ ኩነታት ጥዕናኻ ምፍላጥ እንድዩ ዝሕግዘካ። ኣበይ ኣለኹ ሕጂ፣ ኣበይ ከም ዘለኻ እንድሕር ፈሊጥካ እንታይ ክትገብር ከም ዘለኻ ኩሉ ግዜ ትፈልጥ ኢኻ። እንድሕር ንስኻ ጥዕናኻ ኣብ ጽቡቕ ኩነታት እንተሎ ስነ ኣእምራዊ ኣካላዊ ፍናን ስለ ዝበካ ኣብቶም ዕማማት ተበጋግሶም ዕማማት ድርዒ እዩ ዝኾነካ። ጽቡቕ ክትሰርሕ ትኽእል፣ ጽቡቕ ተልምዕ ትኽእል፣ ጽቡቕ ትገብር ትኽእል ማለት እዩ። እንድሕር ዝኾነ ነገር ኣልዩ ድማ ነቲ ነገር ከመይ ጌርካ ትከላኸሎን ወይ ከመይ ጌርካ ስታይ ትብሎን ድማ ሓደ መገዲ ትሕዝ ማለት እዩ። ብዙሕ ግዜ እቲ ሕማም ዝጅምረሉ እዋናት ብመግቢ ተኸላኺልካ፣ ብኣካላዊ ምንቅስቓሳት፣ ብሓደ ሓደ ምኽርታት ካብ ሓኪም ዝርከቡ ጌርካ ክትኣልዮም ትኽእል ሕማማት ኣለዉ። ከምኡ እውን ብግዜ ረኺብካ እውን መጥባሕቲ ጌርካ ብዙሕ ሳዕቤናትን ዘይተደልየ ነገራን ስንክልናን ከየምፀ ከሎ ክትኣልዮም ትኽእል ኣለዉ። እዚ ኩሉ ሕጂ ኣብ ምርመራ፣ ኣብቲ ቸክ ኣፕ ንብሎ ወይ ከዓ ምርመራ እንድሕር ተረኺቡ እዩ። ክሓዊ ዘይክእል ግን ክትቋፃፀሮም ትኽእል ሕማማት እውን ይምዕብሉ እዮም። ኣብ 18 ይኮነ ዋላ ትሕቲ 18 ዓመት ሕጂ ሽኮር ዘማዕብሉ ቆልዑት ኣለዉ። እዚኦም ሰባት እዚኣቶም ሕጂ ብግዜ እንድሕር ደኣ ንስኻ ኣብ ሕክምና እንድሕር ኣእቲኻዮም በቲ ሽኮር ክመፅእ ዝኽእል ምዕናው ናይ ዓይኒ፣ ናይ ኩሊት፣ ናይ ካልእ ካልእ ስርዓታት ትከላኸል ኣለኻ ማለት እዩ። ምኽንያቱ እቲ ኤክሰስ ዝኾነ ሽኮር ኣብ ደም ኣብ ዝዘውረሉ እዋን መትንታት ናይ ደም ሰራውር ኣብ ምብልሻው ስለ ዝዋፈር ማለት እዩ። ስለዚ እቲ ኣቐዲምካ ምጅማር ወይ ከዓ ቸክ ኣፕ ጌርካ ኩነታትካ ምፍላጥ ነዚ ክሕግዘካ ይኽእል። ሕዱር ሕማም ዘለዎም እዞም ዝጠቐስናዮም ኣብ መንጎ 18ን 60ን ዘለዉ ሰባት እውን ሕጂ እቲ ናይ ደም ፀቕጢ ዘለዎም ሰባት ከፍለጣጥ ክብል ይኽእል። በብግዚኡ ክመፁኻ ከለዉ ኩነታት ናይ ደም ፀቕጢ ከምፅኦ ዝኽእል ኣብ ኩሊት ሳዕቤን በብግዚኡ ቸክ ክትገብረሎም ትኽእል። ዘይተርፍ ነገር ኣሎ፣ ከተደናግዮ ትኽእል ነገር ተዘይኮይኑ፣ ልቢ ብደም ፀቕጢ ትትንከፍ እያ፣ ኩሊት እውን ይትንከፍ እዩ። ግን ከመይ ጌርካ ተደንግዮ? እቲ ሰብሲ ኣብ ክንዲ 50 ዓመቱ ኣብ 60 ዓመቱ ናይ ኩሊትን ናይ ልብን ፀገም ብሰንኪ ደም ፀቕጢ ክንዲ ዝረኽቦ ኣብ 80ታት ኣብ 90ታት ከም ዝሰጋገር ክትገብሮ ትኽእል ማለት እዩ። ካልእ ከም በዓል ካንሰር ዝኣመሰሉ ብግዜኦም ክትረኽቦም ከለኻ ኣዝዩ ኣድማዒ ዝኾነ ውፅኢት እዩ ዝርከብ። ነፍሰ ጾራት ንዐአን ንጸርኦ ድቅን ዝኸውን ዝበቅዐን ኣመጋግባ ክኽተላ ወሳኒ ረቋሒ መስርሕ ጥንስን ሕርስን እዩ። ኣብዚ መዳይ እዚ ቅድሚ ሕርሲ ዝግበር ሕክምናዊ ምክትታላት፣ ኣደ ክትወስዶም ዝግባእ መኣዛታትን ንዝጎደሉ መኣዛታት ዝትክኡ መድሃኒታት ዝኣምሰሉ ንኽትረክብ ካብ ዝኽእላ እዩ። ናብቲ ኣመጋግባ ናይ መጀመርያ ሕቶ ክምለስ፣ ዝተመጣጠነ መግቢ ክትምገብ ኣለዋ ኢልና። ግን ኣብቲ ንህቦ ኣስተምህሮ፣ ተመጣጠነ መግቢ ኢልና ብድፍኑ ስቕ ደይኮነሲ፣ ፕሮቲንና ካብ ምንታይ ይርከብ? ኣሕምልቲ እንታይ ዓይነት ሓገዝ እዮም ክገብሩልና ዝኽእሉ? ሕጂ መብዛሕትኡ ሰብ ፕሮቲን ካብ ስጋ ጥራሕ ዝርከብ እዩ። ግን ፕሮቲን ካብ ስጋ ጥራሕ ዘይኮነ፣ ካብ ዓተር፣ ዓይኒ ዓተር፣ ባልዶንጓ፣ ሽሮ፣ እዚ ኩሉ ፕሮቲን ከም ዝርከቦ ምፍላጥ ጥራሕ፣ ካብ ስጋ ጥራሕ ኣይኮነን። ተመጣጠነ መግቢ ንዑ ኢና ንብሎ። ካብ ኣሕምልቲ ኣይረን ንረክብ ኢና፣ ቫይታሚንስ ንረክብ ኢና። ካብ ፍሩታታት፣ ካብ ፍረታት ድማ ብብዝሒ ቫይታሚንስ ንረክብ ኢና። ካብ ጸባ ሚነራልስ ንረክብ ኢና። ሕጂ እዚ ኩሉ እቲ ክንምገቦ ዘለና ምግቢ፣ ብግልጺ እቲ ንበልዖ ምግብስ እንታይ ትሕዝቶ ኣለዎ፣ እንታይ ትሕዝቶ ከም ዘለዎ ነታ ኣደ ምምሃር ኣገዳሲ ይኸውን። እቲ ናይ ኣመጋግባ ሰዓታት በቲ ናይ ሆርሞን ለውጢ ምኽንያት እቲ ናይ ምሕቃቕ ምግቢ ቁሩብ ድንጉይ ስለ ዝብል ነንእሽተይ ቀቀልጢፋ ክትበልዕ ከም ዘለዋ፣ ድራር እውን ብእዋኑ ክትድረር ከም ዘለዋ፣ ኣምስያ እንድሕር ተደሪራ ናይ ብዙሕ እንድሕር ሓቒቑ ለይቲ ዓቕላ ክጸባ ይኽእል እዩ። እቲ ዓቕሊ ምጽባብ ድማ ሓንሳእ ምትንፋስ ስኢነ ትብል፣ ሓንሳእ ናይ ልቢ ጸገም ከይህልወኒ ኢልና ከምኡታት ክንፈርሕ ስለ ንኽእል፣ እታ ኣደ ኣገዳሲ ኣመጋግባ ሰዓታት ምምሃር ኣገዳሲ እዩ። እዚ ትምህርቲ እዚ ከኣ ኣበይ እያ ትወስዶ? ኣብቲ ኣብ እዋን ጥንሲ ዝግበር ምክትታል እዩ። መስርሕ ክታበት ንኽዕወት፣ ትውፊት፣ ፖለቲካዊ መብጽዓ፣ ጥምረት ዝተፈላለዩ ኣካላት ሕብረተሰብ፣ ንቕሓት ህዝቢ፣ ቀረብ ናይ ክታበት መድሃኒት፣ ዝተፈላለዩ መሳለጥያታትን ካልኦት ማሕበረ ፖለቲካውን ቁጠባውን ረቋሒታትን ዝጠልብ እዩ። ሓንቲ ሃገር በይና እኹል ሸፈነ ክታበት ብምክያድ ጥራይ ተላባዕቲ ሕማማት ክተጥፍእ ኣሸጋሪ እዩ። ኣብ ሓንቲ ሃገር እውን እንተኾነ ሸፈነ ክታበት ምልኣት ክህልዎን ኩሉ ብዘይጎደሎ ክኽተብ ኣብ ምምካትን ምጥፋእን ተላባዒ ሕማም ዓቢ ኣበርክቶ እዩ ዘለዎ። ኣብ ዓለምና ካብ ዘጋጥም ሞት ትሕቲ 5 ዓመት ህጻናት እቲ 29 ሚእታዊት ብኽታበት ክውገዱ ብዝኽእሉ ተላባዕቲ ሕማማት ዘጋጥም ምዃኑ ጸብጻባት ውድብ ጥዕና ዓለም የነጽሩ። ኣብ ሃገርና ሸፈነ ክታበት በብእዋኑ እናዓበየ፣ ምቁጽጻር ብክታበት ዝውገዱ ተላባዕቲ ሕማማት ርጉጽ እናኾነ ክመጽእ ጸኒሑ ኣሎ። ኣብ ሃገርና በብእዋኑ ብዝሰረጸ ባህሊ ክታበት ንቕሓት ህዝቢ በሪኹ፣ ክታበት ተኣሚንሉ፣ ዝድለ ውጽኢት እውን ተረኺቡ እዩ። ብደረጃ ዓለም እውን እንተኾነ፣ ኤርትራ ኣብ ምጥፋእ ከም በዓል ፖልዮ ዝኣመሰሉ ሕማማት ተፈላጥነትን ምስክርነትን ክትረክብ ክኢላ እያ። እዚ ኩሉ ዓወታት ብውህደት ዝተፈላለዩ ውዳቤታት ሕብረተሰብ ኤርትራን ንቕሓት ህዝብን ዝተጨበጠ ዓወታት እዮም። ክታበት ማለት ከይድካ ምውጋእ ጥራይ ማለት ኣይኮነን። ክታበት ብዙሕ መስርሕ፣ ክታበት ምውጋእ ኣሎ፣ ወጊእኻዮ ወይ እቲ ብኣፍ ዝነጥብ ሂብካዮ ተጻዋርነትከ ኣጥርዩ ድዩ እዩ እቲ ዘገድስ። ስለዚ ከም ምውጋእ፣ እታ ምውጋእ ወይ ከም ምንጣብ ደይኮነ፣ እዚ መስርሕ እዚ ሓሊፉ እቲ ህፃን ናይ ምክልኻል ዓቕሚ ኣጥርዩ ዶ ተኸቲቡ ኣሎ ወይ ክታበት ዕዉት ኮይኑ ክበሃል፣ እቲ ህፃን ናይ ምክልኻል ዓቕሚ ነቶም ዝተፈላለዩ ሕማማት ከጥሪ ክኽእል ኣለዎ። እዚ ኸዓ ካብቲ እቲ ክታበት ዝተሰርሓሉ ቦታ ጀሚሩ ስጋብቲ ኣብቲ ህፃን ዝበፅሕ ግቡእ ናይ ንሕና ኮልድ ቼን ንብሎ ወይ ድማ ግቡእ ኣተዓቓቕባ ክሓልፍ ክኽእል ኣለዎ። ስለዚ ክመፅእ ከሎ ብግቡእ ተዓቂቡ እዩ ድመፅእ። ክኽዘን ከሎ ብግቡእ ናይ 24 ሰዓት ኤሌክትሪክ ኣለዎ። ነዚ ፀገማት ናይ ኤሌክትሪክ ሓንሳብ ሓንሳብ ንምውጋድ እውን ናይ ሶላር ሲስተም፣ እቲ ናይ ክፍሊ ክታበት ዝበሃል ናይ ሚኒስትሪ ጥዕና ብዕቱብ እዩ ዝሕዞ። ናይ ሓይሊ ኤሌክትሪክ ናይ 24 ሰዓት ክረክብ ኣለዎ። ነዚ ሓሊፉ ድማ ናብቲ ህፃን ስጋብ ዝበፅሕ፣ ከምቲ ኣቐዲምና ኣብ ጉዕዞ እውን ምሳና ኮይንኩም ዝረኣኹሞ፣ እቲ ናይ መጓዓዓዚ ኮልድ ቦክስ ኣለና። ኣብ ዝሑል ቦታ ስጋብ እቲ ህፃን ዝበፅሕ ኩሉ ኣገባብ ክሓልፍ ክኽእል ኣለዎ። ዝኾነ ኣብዚ መስርሕ እዚ ንዘጋጥም ፀገማት እቲ ክታበት ዕዉት ኣይክኸውንን እዩ ማለት እዩ። ስለዚ ነዚ መዐቀኒ እውን ኣለዎ። ኣብቲ ክታበት ዝተለጠፈ መዐቀኒ ናይ ብቕዓት ናይቲ መድሃኒት ወይ ናይቲ ክታበት ኣብኡ ተለጢፉ ኣሎ። በቲ ዝተዋህበካ መምርሒ መዓስ ትብፅብፃ፣ መዓስ ትወግኣ፣ መዓስ ትጉሕፋ፣ ከመይ ጌርካ ትወግኣ፣ እዚ ኩሉ መስርሕ እዚ ተዘይሓሊፉ እቲ ክታበት ዕዉት ክኸውን ኣይክእልን እዩ። ስለዚ ብኩሉ ዓይነት መስርሕ ኣተሓሕዛ ኤርትራ ኣብ ዝሓለፈ ናይ 2016 እውን ዕዉት ስራሕ ተባሂሉ ስልማት ወሲዳ እያ። ኣብ ኣነባብራና ጸገማት ምስማዕ ዘኸትሉ ኣካይዳታት ነዘውትር ኢና። እዞም ኣካይዳታት እዚኣቶም ባዕዳዊ ነገራት ናብ እዝኒ ምእታው፣ ኩኩዕ ክትኣሊ ብዝብል መፍትሕ፣ መኽደን ቢሮ፣ ዕንጨይቲ፣ ጡጥ ዘለዎ ብሕክምና ቅቡል ዘይኮነ ነገር ምጥቃም ዝኣመሰሉን ይርከብዎም። እዞም ኩሎም ዝተጠቕሱ ተግባራትን ካልኦትን ብሕክምና ቅቡላት ኣይኮኑን። ዝኾነ ሰብ ኣብ ውሽጢ እዝኑ ክትንክፍ የብሉን። ኩኩዕ ናቱ ጥቕሚ ዘለዎን ፍጥረትና ብኣድላይነት ዘመንጭዎን እዩ። ዝኾነ ነገር ኣብ እዝንና ምስ ዝኣትወና ድማ እቲ እንኮ መፍትሒ ናብ ሕክምና ምኻድ ጥራይ እዩ። መብዛሕትኡ ሰብ ሰሓ እዝኒ ኢሉ ይጠርዕ እዩ። እቲ ሰሓ እዝኒ፣ እዚ ግዳማዊ ክፋል ናይ እዝንና ክልተ ሲሶ ናቱ ቆርበት እዩ። ቆርበት ማለት ልክዕ ከምዚ ናይ ርእስና ናይ ገጽና ዘሎ ቆርበት እዩ። ስለዚ ሰሓ ብዝተፈላለየ ምኽንያት ክመጸና ክእል እንድዩ። ኣፍታ ከመይ ጌርና ነቲ ሰሓ ንቆጻጸሮ እያ። መብዛሕትኡ ሰብ ብዝሓዞ ነገር፣ ሓደ መኽደን ፒሮ ኣሎ፣ መፍትሕ፣ መትሓዚ ርእሲ፣ ክርቢት፣ ዳርጋ ዘይኣትው ነገር የለን። ብሕክምና እውን ንመንቀጽን ንመእተዊ መድሃኒትን ተባሂለን ድስርዓ ጡጥ ኣብ ጫፈን ደለወን ዕንጨት ኣለዋ። ብኡ ገይሩ ዘይኩኩዕ ሰብ የለን። እዚ ኩሉ እንታይ እዩ ዝገብር? ነቲ ግዳማዊ ክፋል ናይ እዝንና ላሕጺጹ፣ እቲ ኣብ ከባቢ ዝነበረ ባክተርያ ድዩ ፋንገስ ኣብኡ ኣትዩ ረኽሲ ጥራሕ እዩ ደምጽእ። እዚ ግዳማዊ ረኽሲ ዝበሃል መብዛሕትኡ ግዜ ብኢድና ነምጽኦ ነገር እዩ። ሕጂ እዚኤን ብተደጋጋሚ ዘይኣትው ነገር ኣብ እዝንስ የለን። ክንቲት፣ ካብ እዝኒ ዘይነውጽኦ ነገር ድማ የለን ማለት እዩ። ስለዚ ካብዚኤን ክንቁጠብ ኣለና፣ ካብቲ ባዕልና ነምጽኦ። ሕጂ ብፍላይ ፋንገስ እንድሕር ኮይኑ፣ ኣብ ናይ ሓንቲ ግዜ ረኽሲ እውን እዝንኻ ክቕደድ ይኽእል እዩ። ብግዳም መጺኡ ግን ነቲ ከበሮ እዝኒ ቁሲሉ ክቐዶ ይኽእል እዩ። ካልእ ኣብ ቆልዑት ኩሉ ግዜ ዝኾነ ነገር የእትዉ እዮም። ኣብ ኩሉ ቀዳድ ኢሎም ዝሓሰብዎ ቦታስ ይፍትኑ እዮም። ኣብ ኣፍንጮም የእትዉ እዮም፣ ኣብ እዝኖም የእትዉ እዮም። ሕጂ ኣብ ኣፍንጫ ዝኣተወ ሽዑን ንሽዑን ከነምጽኦ ኢመርጀንሲ እዩ። ኣብ እዝኒ ዝኣተወ ነገር ግን ኢመርጀንሲ ኣይኮነን። ዋላ ወርሒ ክገብር ይኽእል እዩ፣ እንተ ደኣ እንስሳ ዘይኮይኑ ማለት እዩ። ንኣብነት ቁርዲድ ድዩ፣ ሓሰኻ ድዩ፣ ገለ ይኣተዎም እንድዩ፣ እሱ ኢመርጀንሲ እዩ። እዚ ካልእ ጥረምረ፣ ዝኾነ ጡጥ ገለ ምእታው ግን ኢመርጀንሲ ስለ ዘይኮነ፣ ዝኾነ ሰብ ከውጽእ ክትንክፍ የብሉን። ምኽንያቱስ ካብታ እታ ኣትያ ዘላ ነገር ትፈጥሮ ሳዕቤን፣ እቲ ከውጽእ ዝፍትን ዘሎ ሰብ ዝጎድኦ ይበዝሕ። ሓደ ነቲ ካናል ልሕጽጽዎ እዮም ነቲ ግዳማዊ ኣካል፣ ካልኣይ ድማ ገሊኦም ዋላ ነቲ ከበሮ እዝኒ ቀዲዶም ድመጹ እውን ኣለዉ። ስለዚ ኣብ ሕብረተሰብ፣ ኣብ ቆልዓ ብፍጹም ዝኾነ ዝኣተወ ነገር ከነውጽእ ኢልና ክንፍትን የብልናን። እንድሕር እንስሳ ኮይኑ ኣትይዎ፣ በራሪ ነገር ተኾይኑ ኣትይዎ፣ ዘይቲ ጌርና ክንቀትሎ ንኽእል ኢና። ፈርፈር ስለ ዘይብል ሽዕኡ፣ እቲ ቆልዓ ቃንዛ ዋላ እቲ ዓቢ ሰብ ቃንዛ ኣይህልዎን እዩ። ነታ እዝኒ ዘይቲ ንመልኣ፣ ዝኾነ ዝኣተወ ነገር ድማ ይመውት እዩ። ምኽንያቱ ንዕፍኖ ኢና ዘለና። ስለዚ ዘይቲ ፍትንቲ መድሃኒት እያ ማለት እዩ። ሰሓ እዝኒ ድማ ኩሉ ግዜ ኣብ ውሽጢ እቲና ዘይኮነ፣ ብጽፍርና፣ ብመትሓዚ ርእሲ፣ ብገለ ብላዕሊ እንተ ደኣ በዛ ላዕሊ ከምዚኣ ጌርና ጸቒጥና ሓኪኽና፣ ወይ ድማ ብድሕሪት ከምዚኣ ጌርና እንድሕር ሓኪኽና፣ ክንሓክኽ ንኽእል ኢና። ኣቑሑት ኣእቲና እንድሕር ኮይንና ንገብሮ ግን ኩሉ ግዜ ሳዕቤናት ኣለዎ። ጸሓያዊ ብርሃን ንዕቤት የዕጽምቲ ወሳኒ ተራ ከም ዘለዎ እዩ ዝግለጽ። ጸሓያዊ ብርሃን ንጥዕና የዕጽምቲ ኣገዳሲ ካብ ኮነ፣ ብኸመይ ኣገባብ እዩ ክውሰድ ዝግብኦ? ሓደ ኣብ ገዛ ዝእለ መጉዳእቲ የዕጽምቲ ዘለዎ ሕሙም ጸሓያዊ ብርሃን ብኸመይ ክረክብ ይኽእል? ኣበየናይ ክፋል ኣካል እዩኸ ጸሓያዊ ብርሃን ክጽሎ ዘለዎ? ጸሓይ ብርሃንሲ፣ ምናልባት ኩሉ ግዜ ዳርጋ ኣብቲ ሕብረተሰብ ከነስርጾ ንደሊ ሓሳብ እንድዩ። እቲ ጸሓይ ብርሃን ዝበሃል፣ እቲ ጸሓይ ኣይኮነን ነቲ ዓጽሚ ስለ ዝደልድሎ፣ ነቲ ዓጽሚ ዝጠቕሞ። እቲ ጸሓይ ብርሃን ከይኮነ፣ እቲ ኦልትራቫዮሌት ላይት ንብሎ፣ ካብቲ ጸሓይ ዝመጽእ፣ ነቲ ዝኾነ ቫይታሚን ዘሎ ኣብቲ ዓጽሚ እዩ ዘበራብሮ። ስለዚ፣ ናይ ግድን ኣይኮነን ኩሉ እቲ ሰውነቱ ጥርሑ ጌርካ ናብ ጸሓይ ኣውጺኻ ዝኾነ ነገር ገለ ክትገብር። እቲ ሓንቲ ኢድ ጥራይ ኣቐልቂልካ፣ ካብታ ኢድ ነቲ ፕሮሰስ ከም ዘስታይ ማለት እዩ። ዝኾነ ጀነሬተር እንድሕሪ ክትሰርሕ ኮይና፣ ሓንቲ በተን እያ ትኣኽላ፣ ንዓኣ ምስ ወላዕኻ፣ እታ ኩላ ጀነሬተር ትውላዕ። እዚ ናይ ዓጽሚ ከምኡ ፕሮሰስ ምዃኑ እውን ዳርጋ ከምኡ እዩ። ኣብ ሓንቲ ቦታ ነቲ ከምኡ ፕሮሰስ ዝግበር፣ ናይቲ ዑደት ናይቲ ከምኡ ዝግበር ኣብ ሓንቲ ቦታ እያ ተድልዮ። ሕጂ እዛ ኢዱ ጥራይ ተቐልቂላ እንድሕር ኣብታ ኢዱ ጸሓይ ሃሪማቶ፣ እኹል እዩ። ነቲ ቅመም የበራብሮ እሞ፣ ነቲ ዓፅሚ ንኩሉ ሰውነቱ ከድልዮ ዝኽእል የደልድለሉ። ንዕኡ ዝኾነ ፕሮሰስ ኣሎ ማለት ክኸዶ ዝግብኦ ሂደት ኣሎ። ናብቲ ጸላም ከይዱ ፕሮሰስ ይኸውን እሞ ድሓሪ ድሕሩ ናብ ኩሉ ዓፅሚ ንክድልድል ይገብሮ። ስለዚ ከምቲ ዝበልካዮ ምናልባት ንክትኸምኡ ጸገም ዘለዎ ሰብ ናይ ግድን ኣይኮነን ኩሉ ሰውነቱ ወፂኡ ክኸይድ፣ ወይ እግሩ ኣቐልቂልካ ወይ ኢዱ ኣቐልቂልካ ቤትሮ ንእሽተይ ክፍት ኣቢልካ፣ ስለምንታይ ብቤትሮ ክሓልፍ ስለ ዘይብሉ ከፊትካ እቲ ጩራ ትኽ ኢሉ ክኣቱ ክኽእል ኣለዎ። ስለዚ ብዙሕ ጸገም ኣይክህልዎን እዩ። ወላ ሕመም እቲ ሰብ ኣይሕመም ብዙሕ ስጋዕ ክንዲ ዝምቅላዕ ኣየድልዮን እዩ፣ ጥርሑ ምውፃእ እውን ኣየድልዮን። ደቂ ኣንስትዮ ሳዕቤናት ሕማም ሽኮር ኣብ ኣባላት ስድራ ኣብ ምውጋድ ዓቢ ተራ እዩ ዘለወን። መብዛሕትኦም ምክንኻን ሳዕቤናት ሕማም ሽኮር ምስ መንብሮ፣ ምንቅስቓስ፣ ቅሳነት፣ ኣመጋግባ፣ ግቡእ ክንክን ዝተኣሳሰሩ ክንዲ ዝኾኑ፣ ኣብዚ መዳይ እዚ መሪሕ ተራ ዘለወን ደቂ ኣንስትዮ ብምዃነን፣ እቲ ምንታይ ብደረጃ መንብሮ ሕብረተሰብና፣ ብደረጃ ፍጥረት ሰብ፣ ጓል ኣንስተይቲ ኣብ ምጥዋር፣ ምምሃር፣ ጥዕና ምሕላው፣ ምድላው መግቢ ዝኣመሰሉን ዕዮታት ሕብረተሰባት ብቐዳምነት ስለ ትስራዕ፣ በዚ መንጽር ደቂ ኣንስትዮ ከም ኣደ፣ ሓፍቲ፣ ውላድ ኣብ ኩሎም ቀጸላታት ሕብረተሰብ ሳዕቤናት ሕማም ሽኮር ኣብ ምጉዳል ዓቢ ተራ ከም እትጻወት እዮም ክኢላታት ጥዕና ሃገርና ዘመላኽቱ። ብኡ መንጽር ነዊሕ ዓመታት ሕማም ሽኮር ብግቡእ ክንክን ተጻዊሮም መዓልታዊ ህይወቶም ብጥዕና ዝመርሑ ዘለዉ ተኣለይቲ ኮማ ሆስፒታል ቪላጅ እውን እንተኾኑ ነዚ ጭቡጥ ሓቂ እዮም ዘመላኽቱ። ሚኒስትሪ ጥዕናስ ከም ሓኪም ወኪላስ ኣብቲ ቤተሰብ ሓኪም ትኸውን ዘላ እቲያ ኣደ ወይ እታ ጓል ኣንስተይቲ ትኸውን ማለት እዩ። ስለዚ ደቂ ኣንስትዮስ ኣብቲ ዘለወን ተራስ ብጣዕሚ ዓቢ ገብሮ ማለት እዩ። ምክንያቱም ከም ዝበልካዮ እቲ መድሃኒት ጥራሕ ምሃብ ዘይኮነ እቲ ኣብ መዓልታዊ ዝገብሮ ናይ ኣመጋግባ ካብ ኣስቤዛ ምግባር ጀሚሩ ማለት እዩ። ምስ ሕማም ሽኮርያ ዘድሊ ዓይነት ሕክምና፣ ምግብና ወይ ኣስቤዛ ምግባር ጥራሕ ዘይኮነ እቲ ምግብና ኣደላልዋ ከማን ዓይናይ ዝሓሸ ምስ ሽኮርያ ሕማም ዝተሓዘ ከማን እዚ ጽቡቕ ኣፍልጦ እንተለዋ ጥራሕ እያ ነቲ ስድራ ቤት ነቲ ሕሙም ብግቡእ ክትከናኸን ትኽእል ማለት እዩ። ካልእ ከም ዝበልኮ ምስ ነዊሕ ግዜ ዝጸንሕ ሕማም ሙሉእ ህይወትካ ምስ ኮነ ምስኡ ዝመጽእ ዝተፈላለየ ሳዕቤናት ወይ ኮምፕሊኬሽንስ ኣሎ ማለት እዩ። ነዚ ከማን ምስቲ ሰብ ኣብ ሓንጎሉ ከም ጸሉ፣ ከም ጸቕጢ፣ ከም ጭንቀት፣ ናይ ኣእምሮ ጭንቀት ከማን ከምጽእ ስለ ዝኽእል ኣብዚታት ኣብ ምፍታሕ ጽቡቕ ገይረን ንሳተን ዓቢ ተራ ኣለወን ማለት እዩ። ስለዚ ደቂ ኣንስትዮ ኣብቲያ ፋሚሊ ምስቲ ሽግር ጽቡቕ ገይሩ ንደቂ ኣንስትዮ እንተምሂርናየን ንደቂ ኣንስትዮ ኣፍልጦን እናዓበየ እንተኸይዱ ናይ ብሓቂ ነቲ ሕክምና ኣጸቢቑ ናይ ምድጋፍን ናይ ክበርትዕን ተራ ገብራ ይኽእላ እየን ማለት እዩ። ዘርህፅ ኣካላዊ ምንቅስቓስ ኣብ ምክልኻል ወቕዒ ሓንጎል፣ ምምሕያሽ ስርዓተ ዑደት ደም፣ ጥዕና ልቢ፣ ጥዕና ሳምቡእ ዓቢ ኣበርክቶ እዩ ዘለዎ። ኣካላዊ ምንቅስቓስ ፍጥረት ሰብ እዩ። ኩሉ ኣቃውማ ኣካላት ወዲ ሰብ ብውህደት ንምንቅስቓስ ዝተፈጥረ እዩ። ኣካላዊ ምንቅስቓስ ምዝውታር ጥዕና ኩሎም ኣካላት ውሑስ ኣብ ምግባር ዓቢ ግደ ዘለዎ እዩ። መዓልታዊ ዘርህፅ ኣካላዊ ምንቅስቓስ ምክያድ ምውሓስ ጥዕና እዩ። እዚ ኣብ ዘይከኣለሉ ኣብ ሰሙን ኣርባዕተ መዓልታት ምንቅስቓስ እውን ተመሳሳሊ ውፅኢት ዘለዎ እዩ። ልክዕ እዩ። ኣካላዊ ምንቅስቓስ ፍታሕ ናይ ኩሉ እዩ። ሓደ ወዲ ሰብ ብኣካላቱ ክንቀሳቐስ እንድሕር ክኢሉ፣ ብምሉእ ኣካላቱ ክንቀሳቐስ ተኽኢሉ፣ መፍጠሪኡ እውን ንዑ እዩ፣ ክንቀሳቐስ ስለ ዘለዎ እዩ። ስለዚ እንታይ እዩ እዚ ኮፍ ኢልካ ናይ ምስራሕ ባህሪ፣ ነዊሕ ሰዓታት ኮፍ ናይ ምባል፣ ነዊሕ ሰዓታት ናይ ምድቃስ፣ ኣብ ስክሪንስ ጠጠው ናይ ምባል፣ ዝተፈላለዩ ዓይነት ሕማማት ንነዊሕ ሰዓታት ምስ ዝኸይድ፣ እቲ ሃላኽነት ናይቲ ትወስዶ ዓይነት መግቢ ብግቡእ ኣይከይድን። እጂ እቲ ሃላኽነት ብግቡእ ምስ ዘይከይድ ኣብ ኣካላትካ ናይ ምውሳኽ፣ ናይ ምኽሳዕ፣ ናይ ምኽራሽ ባህሪ ይመጽእ። እዚ ናይ ምኽራሽ ባህሪ ምናልባት ልክዕ ክንዛረብ እንድሕር ኮይንና፣ ልክዕ ሓሙሽተ በቲ እንታይ ዝበሃሉ ክንቆፅሮ ከለና፣ 5 ኪሎግራም ብሜተር ስኩዌር ሓደ ሰብ ክውስኽ እንከሎ ብኣካላቱ፣ ልዕሊ እቲ ንቡር ዝበሃል ናይ ሰብ፣ ንኣብነት ንቡር ኢልና ቦዲ ማስ ኢንዴክስ ንብሎ 25 ኪሎግራም ፐር ሜተር ስኩዌር እዩ። ስለዚ ኣብዚ ደረጃ እዚ፣ ኣብዚ ቁመት እዚ፣ እቲ ሰብ እቲ እንድሕር ዘየድሊ ናይ ሓሙሽተ ወሲኹ እንታይ ይኾን? እናኸረሰ ይኸይድ ኣሎ፣ ወይ ከዓ እናኸረሸ ይኸይድ ኣሎ፣ እናኸስዐ ይኸይድ ኣሎ። ስለዚ ምኽሳዕ ምምፃእ ከዓ እንታይ ማለት እዩ? ትሕዝቶ ናይ ኣካላትካ ምንቅስቓስ ዝደክም ስለ ዘሎ፣ ብኡ መሰረት እንታይ ማለት እዩ? ኩሉ ደምካ ብግቡእ ዋሕዚ ይከይድን እዩ፣ ምንቅስቓስ ኣካላትካ ስለ ዘይብልካ። ከምኡ እውን እቲ ኣብ ኣካላትካ ዘሎ ትሕዝቶ፣ ክቃጸል ዝግብኦ፣ ኣብ ስራሕ ክኣቱ ዝግብኦ፣ ከም ቅብኣት መሳሊ፣ ካልእ መሳሊ እውን ኣብ ዝተፈላለየ ናይ ሰራውር ደምን ካልኦት ክፋል ኣካላትን እንዳተላሕደደ፣ እንዳተጠበቐ፣ ናይ ምጽባብ ባህሪ እናፈጠረ ይኸይድ። ስለዚ እቲ ወቕዒ ልዑል ክስተት ኮይኑ ከዓ ምስዞም ክረሻ ዘለዎም ሰባት ወይ ከዓኒ ክስዕና ዘለዎም ሰባት ክመጽእ ዝኽእል ዓይነት ሕማም እዩ። ስለዚ ቦዲ ማስ ኢንዴክስ ናትካ ምሕላው ወይ ከዓኒ ናትካ ቁመት፣ ቁመና ምሕላው ኣዝዩ ኣገዳሲ እዩ። ስለዚ ምንቅስቓስ ከ እንታይ ዓይነት ምንቅስቓስ ይመስል ክገብር ዘለዎ ሓደ ሰብ ክከናኸን እንድሕር ኮይኑ ንዝብል ሕቶ፣ ሓደ ሰብ ምንቅስቓሳቱ ብግቡእ ኣብ መዓልቲ ሓደ እኹል ሰብ ዝበሃል ብፍላይ ከቢድ ስራሕ ክሰርሕ ወይ ከዓ ከቢድ ምንቅስቓስ ክንቀሳቐስ ይኽእል እየ ዝብል እንተኮይኑ ክሳብ 75 ደቓይቕ ዝኸውን ናይ ምንቅስቓስ ተኽእሎ እንተገይሩ ንዕኡ ነቲ ሰብ እቲ ኣዝዩ እኹል እዩ። በቲ ሓደ እውን መጺኻ ክትሪኦ እንድሕር ኮንካ ክሳብ 150 ሞደሬት ዝኾነ ምንቅስቓስ ትብሎ ትኾንካ ክሳብ 150 ዓይነት ምንቅስቓስ ማለት ወይ ከዓኒ ራፍሊ ክትወስዶ ትኾንካ ብውሕዱ ሓደ ሰብ ፍርቂ ሰዓት ኣብ መዓልቲ ጽቡቕ ናይ ምንቅስቓስ ባህሪ ክህልዎ ክኽእል ኣለዎ ሕማማት ንምውጋድ ማለት እዩ። ስለዚ እዚኣቶም ተደማሚሮም ተደማሚሮም ነቲ ወዲ ሰብ ናብ ስትሮክ ክወስድዎ ይኽእሉ እዮም ወይ ከዓ ናብ ወቕዒ ክወስድዎ ይኽእሉ እዮም። እንድሕር እዚ ምንቅስቓስ ከዓ ሃልዩ ከዓኒ ምስቶም ካልኦት ናይ ምቁፅፃር ባህርታት ገይሩ ከዓ ካብቲ ምክንኻን ዝበሃል ወይ ከዓኒ ነቲ ሕማም ንኸይትጋለጽ ዝበሃል ነገራት ክሕግዘካ ይኽእል እዩ ማለት እዩ። ስለዚ ምንቅስቓስ ናይ ኣካላት ኣዝዩ ኣገዳሲ እዩ። እንታይ ዓይነት ምንቅስቓስ ተካይድ፣ መዓስ ተካይድ ንዝብል እዚ ነፍሲ ወከፍ ሰብ ዝምልከት ኣገባብ ከም ደረጃ ዓቕሙ፣ ከም ብቕዓቱ፣ ከም ዕድሚኡ ዝኸይድ ዓይነት ሕቶ ስለ ዝኾነ፣ ከም ብቕዓትካ ኢኻ ክትከይድ ዘለካ። ብውሕዱ ግን ሓደ ሰብ ናይ ሓደ ፍርቂ ሰዓት ምንቅስቓስ ክህልዎ ከም ዘለዎ፣ እንተወሓደ ከዓኒ ግድን መዓልታዊ ፍርቂ ሰዓት ክንቀሳቐስ ተደይከኣለ ሰለስተ ክሳብ ኣርባዕተ መዓልቲ ኣብ ሰሙን ግድን ክሳብ ፍርቂ ሰዓት ዝበጽሕ ናይ ምንቅስቓስ ተኽእሎታት ክህልዎ ከም ዘለዎ እዩ። ጥዕና ኣካላት ስርዓተ ምስትንፋስ ንምውሓስ ብዝሒ ፈሳሲ ምውሳድ ሓደ ካብ ሜላታት መንብሮ እዩ። ዝተመጣጠነ መግቢ ምውሳድ እውን ንኣካላት ስርዓተ ምስትንፋስ ናቱ ድርኺት ዘለዎ እዩ። ጎኒ ጎኒ እዞም ዝተጠቕሱ ምንቅስቓስ ኣካላት፣ እንቃዕ እንቃዕ ንኸተስተንፍስ ዝድርኹኻ ስፖርታዊ ንጥፈታት ንጥዕና ስርዓተ ምስትንፋስ እወታዊ ጽልዋ ከም ዘለዎም እዮም ሓኻይምና ዘገንዝቡ። ሕጂ እቲ ኣመጋግባ ብቐንዱ ፈሳሲ ንስርዓተ ምስትንፋስ ኣዝዩ ሓጋዚ። ማይ ብብዝሒ ዝሰቲ ሰብ እንድሕር ኮይኑ ብኡ መጠን ነቶም ጠቐምቲ ዝኾኑ ዓኽታ ኣብ ስርዓተ ምስትንፋስ ዝፍልፍሉ እንድሕር ማይ ዝሰቲ ኮይኑ ሰብ ንሳቶም ይረቁሉ እሞ ነቶም በፍንጫ ተሳሒቦም ናብ ውሽጢ ሰብነት ክኣትዉ ዝደልዩ ባእታታት ንዕኦም ኣብ መገዲ ዓጊቱ ዝሕዞም፣ ከምዚ ጨጉሪ ዝመስል ክፋል ናይቲ ጎረሮ ኣሎ። ካብ ጎረሮ ስጋዕ ታሕቲ እቲ ቱቦታት ንስርዓተ ምስትንፋስ። ሕጂ ንሳቶም እቲ ዓኽታ እንድሕር ረቂቕ ኮይኑ ሰብ ኖርማል ሕሕ ኢሉ ድዩ ዋላ ስዒሉ ንደገ የውፅኦም እዩ። ስለዚ ፈሳሲ ንዝኾነ ይኹን ሰብ ኣዝዩ ጠቓሚ እዩ። ኣብዚ ከበሳ ብዙሕ ማይ ስለ ዘይንሰቲ እሱ ሽግር ኣለና። ስለዚ ማይ እንተሰትዩ ሰብ ተቐዳመይቲ ሪኮመንዴሽን ማለት እዩ። ካልእ ምንቅስቓስ። ኣብ ምንቅስቓስ ሳምቡእና ደይንቀሳቐስ ሰብ እንድሕር ኮይኑ ኣብ ዓራት ዝውዕል ንበል ወይ ከዓ ኮፍ ኢሉ ዝውዕል እንድሕር ኮይኑ እቲ ንሰብነቱ ዘድልዮ ኦክሲጅን ኣዝዩ ውሑድ እዩ። ምኽንያቱ ኣይሃልኽን እዩ ዘሎ እቲ ኦክሲጅን። ስለዚ እንታይ ይገብር እቲ ሰብ? ንእሽተይ ክፋል ናይ ሳምቡእ ጥራሕ ትጥቀመላ። እቲ ዝተረፈ ክፋል ናይ ሳምቡእ ዳርጋ ኮፍ ኢሉ እዩ ዝውዕል ማለት እዩ። ስለዚ ኣብ መዓልቲ ንዝተወሰነ ሰዓታት ድዩ ዋላ ደቓይቕ ንምሉእ ሰብነትካ ንሳምቡእካ ከግፍሖ ከጽብቦ ዝኽእል ምስትንፋስ፣ ማለት ብዙሕ ኣየር ክእቱ ከውጽእ ዝኽእል ዓይነት ኤክሰርሳይዝ ምግባር ኣዝያ ሓጋዚት እያ። እዚ ኤክሰርሳይዝ እዚ ብዓቢኡ ነቲ ዓኽታ ንደገ ከም ዝወጽእ ይገብር። ካልእ ከኣ ብምሉኦም እቶም ዋህዮታት ናይ ሳምቡእ እንድሕር ትጥቀመሎም ኮንካ ኩሉ ግዜ ህይወታውያን ኮይኖም እዮም ዝነብሩ። ዘይጥቀመሎም እንድሕር ኮንካ ግን ካብ ግዜ ናብ ግዜ እንዳመኾኑ እንዳመኾኑ እዮም ዝኸዱ እቶም ዋህዮታት። ስለዚ ዋላ ኣብ ዓራት ደቂሱ ዘሎ ሕሙም ዘየንቀሳቐስ ስድራ ቤት ከንቀሳቕስዎ ክኽእሉ ኣለዎም። ንምሳሌ ብስትሮክ ኣትዮም ኣብ ዓራት እንድሕር ደቂሶም ኣለዉ ኮይኖም ብሰንኪ ምድቃስ እቲ ገለ ክፋል ናይ ሳምቡእ ስለ ዘይጥቀሙሉ ሃይፖስታቲክ ኒሞንያ ዝበሃል ሕማም እዮም ዝሓሙ። እዚ ሕጂ እቲ ሳምቡእ ስለ ዘይክፈት ዘሎ እዩ። እንድሕር ዘይትጥቀመሉ ኣለኻ ኮይንካ እቲ ክፋል ናይ ሳምቡእ እንታይ ኮይኑ ኣሎ ማለት እዩ? ኣብኡ ዘለዉ ባክተርያ ዕድል ረኺቦም ንኽራብሑ፣ ኦክስጅን ንዕኦም ዝቐትል ስለ ዘይመጽእ ንኽራብሑ ዕድል ረኽቡ እሞ እቲ ሰብ ብኡ መጠን ይሓምም። ስለዚ ሳምቡእ ክሳዕ እቲ ናይ መወዳእታ ናቱ ሳይዝ ክገፍሕን ክጸብብን ክኽእል ኣለዎ። ኣየር ክኣትዎን ክወጽእን ክኽእል ኣለዎ። ኣብ መዓልትስ ኣብ ተወሰነ ግዜስ እዚ ዓይነት ባህርያት ክህልወና ኣለዎ። እዚ ኸኣ ብምንታይ እዩ ዝመጽእ? ጉያ ክኸውን ይኽእል እዩ፣ ዋላ ከምዚ ኖርማል ናይ ኣይሮቢክስ ዓይነት ክኸውን ይኽእል እዩ፣ ኣብ ገዛና ንገብሮ ገለ ምንቅስቓሳት ክኸውን ይኽእል እዩ፣ ዋላ ኣብ ዕዮና እውን ኣብቲ ንሰርሖ ስራሓት ገለ ጉልበታዊ ነገራት እንዳሓወስና እንድሕር ንኸይድ ኮይና ንስርዓተ ምስትንፋስ ብጣዕሚ እዩ ጠቓሚ። ብሓፈሽኡ ኣመጋግባ ግን እቶም መኣዛውያን መግብታት ንኹሉ ሰብነት ስለ ዘገልግሉ፣ ሳምቡእና ኸኣ ከምቲ ካልእ ሰብነትና መኣዛዊ መግቢ ክረክብ ይግብኦ እዩ። ኩሉ ግዜ ወዲ ሰብ ኣመጋግብኡ ብናይ ሞያ ጥዕና ድዩ፣ ካብ ዘንበቦ ድዩ፣ ኩሉ ግዜ እቶም ጥዑያት ምግብታት ንብሎም ወይ ከዓ ሄልዝ ዳይት ንብሎም ክምገብ ኣለዎ፣ ክሰርሕ ኣለዎ። ካብቶም ወልፍታት ነፃ ክኸውን ክኽእል ኣለዎ። ስለዚ ሎሚ እውን ዓለምና ኣብ ከባቢያዊ ሕክምና እዩ ዘድህብ ዘሎ። ኣከባቢያዊ ሕክምና ኣድህብ ኣለዎ ክብለካ ከለኹ፣ ንቕሓት ወዲ ሰብ ኣብ ዓለም እናበረኸ ክኸይድ ከሎ፣ ውልቀ ሓኪም ንሓደ ሕሙም እዩ ዝሕክም። ከባቢያዊ ሓኪም ግን ንሓደ ዞባ ወይ ንሃገር ሙሉእ ወይ ንዓለም ሙሉእ ክሕክም ይኽእል እዩ ማለት እዩ። እቲ ሰብ ንቕሓት እናወሰደ ክኸይድ ከሎ፣ ሓበሬታ ናይ ምውሳድ ተኽእሎ እናለዓለ ከይድ እሞ፣ ስለዚ ሕክምና ናይ ኣብዚ ዘመን እዚ ካብ ውልቀ ሓኪም ናብ ከባቢያዊ ሓኪም ይኸይድ ኣሎ ማለት እዩ። ሕፍሰት ደም፣ ደም ከም ንቡር ንኸይንቀሳቐስ ዝገብር፣ ብመስርሕ ድማ ኣብ ጥዕናን መስርሕ ጭንጓዓ ደም ልቢ ኣትዩ ጸገማት ብምፍጣር፣ ብኣጋ ብሕክምናዊ ኣገልግሎት ግቡእ ኣልያ እንተዘይተገይሩሉ፣ ክሳብ ሞት ዘስዕብ ሓደገኛ ጸገም ጥዕና እዩ። ሕፍሰት ደም ብባህርያዊ ኩነታት፣ ከምኡ ድማ ግጉይ ሜላ መንብሮ ክኽሰት ከም ዝኽእል እዮም ክኢላታት ጥዕና ዘረድኡ። ሕፍሰት ደም ንቡር ዑደት ደም ዝሕቱል ዝገብርን ንከበድቲ ጥዕናዊ ሕልኽላኻት ዝዳረግን ጥዕናዊ ጸገም እዩ። ሕፍሰት ደም ብዝተፈላለዩ ጠንቅታት ክስዕብ ዝኽእል ኮይኑ፣ ንምእላዩ እዋናዊ ስጉምቲ ምስ ዘይውሰድ ሓደገኛ ጸገም ከኸትል ዝኽእል እዩ። ሕፍሰት ደም ንህርመት ልቢ፣ ዑደት ደም፣ መስርሕን ኣሰራርሓን ልቢ ዘቃውስ ጥዕናዊ ጸገም እዩ። ንምዃኑ ሕፍሰት ደም ብኸመይ እዩ ዝስዕብ? ሕፍሰት ደም ከምቲ ዝበልናዮ ሓደገኛ ሕማም እዩ። ቀልጢፉ እንተዘይተሓኪሙ ሳዕቤኑ ከቢድ እዩ ማለት እዩ። ስለዚ ሕፍሰት ደም ዝጥርጠር ሰብ ወይ እውን ከም ቀጻሊ እንታይ ኢና ንብል ንሕና ኣብ 6 ወርሒ 6 ወርሒ ብውሕዱ ሓደ ሰብ መጺኡ ሕክምና ቸክ ኣፕ ክገብር ዝበለጸ እዩ። ዝኾነ ዓይነት ሰብ ማለት እዩ። ምክንያቱ ኣብቲ መጀመርያ እቲ ምልክታት ከም ዝድለ ጎሊሑ ከይረአ ይኽእል እዩ። ስለዚ ኣብቲ ሳዕቤኑ ከይበጻሕኻ ከለኻ ኣቐዲምካ ሕክምና መጺኻ መርመራታት፣ ኩሉ መርመራታት ናይ ኣካላት ምግባር ኣገዳሲ ይኸውን። ሕፍሰት ደም ኣብ ሕክምና ብመንገዲ እዚ ደም መርመራ ጌርና ኢና ንፈልጦ። ደም መርመራ ትገብረሉ ነዚ ሰብ ሕጂ እቲ ብዝሒ ናይቲ ሄሞግሎቢን ንርኢ ማለት እዩ። ብዝሒ ሄሞግሎቢን ብፍላይ ልዕሊ 20 እንተ ደኣ መጺኡ ሚሊግራም ፐር ደሲሊትር ማለት እዩ ኣብቲ ደም፣ እዚ ሰብ እዚ ሕፍሰት ደም ኣለዎ ንብል ወይ እቲ ሄማቶክሪት ለቨል ናቱ ኸዓ ካብቲ ናይ ባእታታት ኣብቲ ደም መርመራ ንገብሮም ኮይኖም፣ ንሱ ከዓ ልዕሊ 65% እንተ ደኣ በፂሑ፣ እዚ ሰብ እዚ ሕፍሰት ደም ኣለዎ ኢልና ንዛረብ ማለት እዩ። ስለዚ እዚ ምስ ዘጋጥም ወይ እዚ ተርእዮታት ምስ ዝህሉ፣ ሕፍሰት ደም ይህልዎ ማለት እዩ። ሕጂ እቲ ምልክታት መብዛሕትኡ ግዜ መጀመርያ ብርቱዕ ዝኾነ ሕማም ርእሲ እዩ ዘሎ። ብርቱዕ ሕማም ርእሲ የጋጥሞም፣ ቃንዛ ኣፍ ልቢ ንገሊኦም ክገብረሎም ይኽእል እዩ። ከምኡ እውን ብመርጋእቲ ገለ እንተ ደኣ ገይርሎም ከዓ እግሮም ቃንዛ፣ ብርቱዕ ቃንዛ ኣብ እግሪ ከጋጥም ይኽእል እዩ ማለት እዩ። ድኻም፣ ብርቱዕ ድኻም ዝስምዖም፣ ናይ ድኻም ልቢ ምልክታት እውን ከርእዩ ይኽእሉ እዮም። እዚ ምስ ዝርእዩ ቀልጢፎም ሕክምና መፅኦም ቸክ ክገብሩ ይኽእሉ ማለት እዩ። እዚ ከዓ ብደም መርመራ ጌርና ከዓ ብቐሊሉ ፈሊጥና ክንፍወስ ይኽእል ማለት እዩ። እቲ ኣፋወሳ፣ ኣገባብ ኣፋውሳ ናይ ሕፍሰት ደም፣ ደም እዩ ኢና ንቐድሖ በዚ ግዜ። ነቲ ደም ተጉድለሉ ማለት እዩ። እቲ ሓፊሱ ስለ ዘሎ ነቲ ደም 1 ሊትሮ፣ ንኣብነት፣ እዚያስ ሕጂ መፂካ ኣለዎ፣ 1 ሊትሮ እንተቐዲሕካሉ፣ ሽዑ ድሕሪ 2 ሰሙን ከዓ መፂኻ ቸክ ክገብር ከዓ፣ ከምኡ እንዳገበርካ እንዳጉደልካ ማለት በብቁሩብ 1 ሊትሮ ሕጂ እንተጉዲልካሉ፣ ፅኒሕልካ ድሕሪ ሰሙን ከዓ 1 ሊትሮ ተጉድል፣ ድሕሪኡ ከዓ 1 ሊትሮ እንዳበልካ ሕጂ እንታይ ይኸውን ማለት እዩ፣ እቲ ደም ይቃጠል። ምክንያቱ እቲ ሄሞግሎቢን ተውፃሉ ስለ ዘለኻ፣ ሕጂ እቲ ሰብ ሳይ ለውጢ ይገብር ማለት እዩ። መመላኽዒ ተባሂሎም ኣብ ልዕሊ ቆርበትና ብዛዕባ እንዘውትሮም መድሃኒታት ዘተኮረ እዩ ክኸውን። መድሃኒታት ከም ስሞም ብክኢላ ዝእዘዙን ንፍሉይ ጸገም ክፈትሑ ዝተመስርሑን እዮም። ዝኾነ ኬሚካላዊ ትሕዝቶ ዘለዎም ዓይነት ሳምና ይኹን ሎሽን፣ ሻምፖ ወዘተ ንኸምዚ ዕላማ ዝውዕል ዝብል ትሕዝቶ ዝተጻሕፎ ኮይኑ እዩ ዝጸንሐና። ብኡ መንጽር ትሕዝቶ ኬሚካሉ ምስ ዘለና ጸገም ዝቃረን ዘይቃረን ምዃኑ ከይፈለጥና ክንጥቀመሉ ኣይግባእን። እዞም ዝተጠቕሱ መብዛሕትኦም ብተለምዶ ንመመላኽዒ ተባሂሎም ዝዝውተሩ ቅልጡፍን ግዝያውን ምንጽብራቕ ዘኸትሉ ዝተመስርሑ ነገራት ብግቡእ ትእዛዝ ናይ ሓኪም እንተዘይተሰንዮም ካብ ጥቕሞም ዘስዕብዎ ሓደጋታት ከም ዝስዕብ እዮም ክኢላታት ጥዕና ዝሕብሩ። እዞም ፐርፊዩም ወይ ጸረ ጀርሚ ዘለዎም ዝበሃሉ። ሕጂ ዌስት ንብሎ። ሕጂ ዌስት ንባዕሉ ጸረ ዕራይ፣ ጸረ ጀርም ይህልዎ፣ ግን ንባዕሉ እውን ቆርበትካ የድርቐካ። ካልኡ እንድሕር ጀርም ዘይብልካስ ንምንታይ የድሊ? ቆርበት ዘድርቕ እዩ። ኣለርጂ እውን ከምፅኣልካ ይኽእል እዩ። እዞም ፐርፊዩም ዘለዎም፣ ጨና፣ ጥዑም ጨና ዘለዎም፣ ቦያ፣ ጽቡቕ መታን ንዓይንኻ ክስሕቡ ተባሂሉ፣ ገሊኦም ቀያሕቲ፣ ገሊኦም ሰማያዊ ዝኾኑ፣ እዚኣቶም እውን ናይ ብሓቂ ጠንቂ ናብ ቆርበት ከምፅኡ ዝኽእሉ እዮም። ቁጥዐ ከምፅኡ ዝኽእሉ እዮም። ጽሩይ ሳሙና ንብሎ፣ ኣብ ወገነይ ኣነ ጽሩይ ሳሙና ንብሎ ናይ ክዳን ሳሙና እዩ። ቦያ የብሉ። ቅመማ ቅመም፣ ጥዑም ጨና፣ ፐርፊዩም ገለመለ የብሉ። ንጠንቂ ዝኸውን ንቆርበት ከቆጥዕ ዝኽእል ቦያ የብሉ። ቅመማ ቅመም ጀርም ንጸረ ስታይ፣ ጸረ ጀርም ተባሂሉ ዝውሰኾ ወይ ዕድመ ከንውሕ ኢሉ ፎርማሊን ገለመለ ዝውሰኾ፣ ነዊሕ ዓመታት ዝጸንሕ ተባሂሉ ዝውሰኾ፣ እዚኣቶም ኩሎም ንቆርበት ጠንቂ ክኾኑ ይኽእሉ እዮም። ጋዜላ ሕጂ ንበል፣ ጽቡቕ ሳሙና እዩ። ወላ ብ29፣ ወላ እዚ መገዲ ባቡር ጽቡቕ ጨንኦም ከማን ጥዑም እዩ። ሓቂ ዘረባ እንታይ ዘጽልእ ኣይኮነን። ቦያ የብሎም። እዞም ንቆርበት ሓበሻ ጽቡቓት እዮም። ምውስዋስ ኣካላት ነቲ ነብሲ ወይ ኣካል ተፈጥሮ ነገር ምጥቃም ማለት እዩ። እግሪ ተሰርሖ ንክትከደሉ እዩ፣ ኢድ ተሰርሖ ክትሰርሓሉ እዩ፣ ዓይኒ ክትርእየሉ እዩ። ኩሉ ኣካላት ሲ ብግቡእ ንክትጥቀመሉ እዩ ተፈጢሩ። ሕክምናዊ ፍልጠት ሕጂ ዘረጋግጾ ዘሎ ነቶም ኣብ ግዚኡ ኣብ ሰዓቶም ዘይተጠቐምካሎም ኣካላት ናብ ሕማም ገጾም ከም ዝኸዱ ዘረጋግጽ። ኣብነት ንምሃብ፣ ቆልዓ ዘይወለደት ጓል ኣንስተይቲ ብመንሽሮ ማህፀንን መንሽሮ ጡብን ከም ትጥቃዕ ተግባር ተረጋገጸ፣ መጽናዕትታት ዘረጋግጽዎ ነገር እዩ። ገሊኦም ስንኩላን ክትርኢ ከለኻ ኣብ ዓረብያ ዝኸዱ እግሮም ስለ ዘይከዱ ኣጸቢቑ ይቐጥን። እዚ ሕማም ዘይኮነ፣ እቲ ምንቅስቃስ ዘይምህላው ዝፈጠሮ ምልማስ ማለት እዩ። ስለዚ ኣካልና ነታ ትግብኦ ስራሕ ንክሰርሕ እዩ ተፈጢሩ። ስለዚ ምውስዋስ ነዘን ኩለን ኣካላትና በብተራ ዘንቀሳቕስ ማለት እዩ። ንኣብነት ድሕሪ ተወሳዊሰ እግረይ ክኸይድ እዩ፣ እግረይ ክኸይድ ከሎ ክጠልብ እዩ። ኣየር ክጠልብ እዩ፣ ሳምቡእ ክንቀሳቐስ እዩ፣ ደም ክጠልብ እዩ፣ ልቢ ክትንቀሳቐስ እያ፣ ምርኣይ ከድልየኒ እዩ፣ ዓይኒ ክትሰርሕ እያ። ስለዚ እቲ መብዛሕትኡ ግዜ ንጸቕጠሉ ምውስዋስ እዩ። ምውስዋስ ምስቲ ዓቕምኻን ምስቲ ሚዛንካን ምስቲ ኩነታትካን ምናልባት ምስ ሓኻይም ተላዚብካ ዝግበር እዩ። ሓንሳ ሓንሳብ ሰብ ካብ ዓቕሙ ንላዕሊ ጎዪ፣ ካብ ዓቕሙ ንላዕሊ ይሰርሕ፣ ይሃልኽ ወይ ስለ ዝነደቐ ዝሰርሐ መስሎ ክኸውን ይኽእል እዩ። ጌርካ ጌርካ ግን ሓንሳብ ሓንሳብ ግዜ ክህልወካ ከሎ ነዚ ኩሉ ኣካላትካ ከዋሳውስ ትኽእል። ንኣብነት ንሓደ ሓረስታይ ናብ ሓደ ጂም መጺኻ ስፖርት ስራሕ፣ ሓደ ከቢድ ነገር ሰፍስፍ ኣይትብሎን ኢኻ። እቲ ናይ ሕርሻ ናውቲ ሒዝዎ ዝኸይድ ክሓርሶ ዝውዕል ባዕሉ እኹል ምውስዋስ እዩ። ጌርካ ጌርካ ኣካላዊ ምውስዋስ ነቲ ነብስኻ ብግቡእ ብሙሉእ ዓቕሙ ከም ዝሰርሕ ገብሮ፣ ሙሉእ ዓቕሙ ዝሰርሐ ነገር ከኣ ውጽኢታዊ እዩ። ሕጂ ሓንሳብ ክንንቀሳቐስ ከለና እቲ ንሪኦ ነገር ረሃጽ እዩ። ረሃጽ ካብ ነብስኻ ሙቐት የውጽእ። ንምንታይ ኢኻ ሓንሳብ ሓንሳብ ክትሰርሓልካ ትደክም? ክትደክም ከለኻ ኣብቲ ንቡር ዑደት ናይ ነብሲ ዝፍጠሩ ካብ ነብሲ ክወጹ ዝግብኦም ኣሲዳት ንብሎም ወይ ርስሓት ኣሎ። ካብቲ ሓደ መውጽኢ ርስሓት ረሃጽ እዩ። ካብቲ ሓደ መውጽኢ ርስሓት ብዙሕ ምስትንፋስ እዩ። ካብቲ ሓደ መውጽኢ ምርሳሕ ምሻን እዩ። ስለዚ ምንቅስቓስ ነዚ ኩሉ ነገርካ ብግቡእ ብጽቡቕ ኩነታት ከንቀሳቕስ ዝኽእል ነገር እዩ። ስለዚ ብኡ ምኽንያት ኢና ምውስዋስ ወይ ምንቅስቓስ ንሓደ ነብሲ ዝጠቅም ወይ ንሓደ ኣካል ጠቓሚ ነገር።